سلام تخاتلتنا هذا channel كما يتخونوا لومون كم وتر نقولنا تتغمنا تحجزنا نزبلكوا عقد داسيد مغرحي زلكم قريبا لغو ناي لو ما أرست بفلاي نزح جزء لنا مدرخ كتحجز بالكوا أرستيا ويكات مرتيا نسهدما متشم أبز هيوت أبزلنا هيوت ندليوم نجارات اللونا كلنا بزي حركة بتحرك يبلكا نساتهم دما حجوس هيوت عوت هيوت سلام زلوا هيوت كسانة زلوا النام زملؤ هيوتنا ندلي قال حدا خلطة تقول جن نازين زبالكم كلنا ندليلن كم بس حنحل منينا حدا كزيكن نابديوم قصنا ناس رح نخلنا كابت الأمانة سريقو أطريفو نابكال كم نوتت حيلنان جزينان أقالبونان سرقنا كستتات ألو بفلاي دما أبزلنا هاي جزية مالتيو سلازي زانا يلوم تمرتي لمانم قصالي أستوعلنا نخن كيد جزينان أقالبونان كاب سرقونا ويكسرقونا خاب زخولا قاطميتات كمي غيرنا خنوص نخل كترئنا يدخل سلازي كساب مودأتا تتخاتاتيلنا أقداس زخونه منقدي ويطبب كترئنا تخيل بو منصر دما حدا ترجم زلوو ويكا meaning زلوو هيوت نخنبر كتحجزنا كاب زبل يمتي يامو كينا وحكو نابتا قداميتي نطبي كوستكم مجمريا كريادة ليزو أرستي hurt people زيا بتعمى قرامي زرباخت كونت خليها استبدلوا سبات يبدلوا يعتبر انتهي مالتشو حدا جزي اب سوشيال ميديا بفلاي كنري خلنا اب نورمال لايفون كون خل اب سوشيال ميديا اب فيسبوك انستغرام وياب كاله انتهي قاط حدا سب بزي قدس مسيلو نسخة نعخدس يلو كاسل زجبر كايديو صحف صحاف كايو رئيتوها خدجلس أو اشتخاز مسلكا نجار كتزارة مثل انديو أبتان عخا استوهابتكا بيج من صحافكا حادثة متيو كنت جلس أرفن وردتن نعكتن كدربيلكا يرئه زدما بكل مداي زمتيو بقالاتهم كونغل قالوت ونحلف حليفهم نتسخاز وسط كايو وسيدوم كاله نجارات كجبرو يفتنو إذا حجي ስለምንታይ ከማጋጭሙ አይንብልኒና እንታይ ማለት ግን ኩሉ ግዜ ከነስተውዕለሉ ዘለና ሓደ ሰብ ንስኻ ምሸት ክድቅስ ከለኻ ወይ ክድቅስ ከለኺ ሓደ ነገር ብናት ክሪእቶ ቁኑዕ ኮይኑ ዝተረኣየኪ ንኻልኦት ሰባት ድማ ይብድል እዩ ዘይበልካዮ ኣውሪድካ ምስከትካ ካልእ ሰብ መፅዩ ካበይ መፅዩ ስለምንታይ ዘይበልካዮ ኣብ ፀርፍን ዘለፋን ኣውሪድልካ እንተፀኒሑ ብኸመይ ክንሪኦ ንኽእል ንኩልና ኣብ ዝተፈላለየ ክፋል ናይ ሂወትና ዘጋጥመና ዘሎ መዓልታዊ ትርኢዮ እዩ ስለዚ ብኸመይ ክንሪኦ የተሓሳስብ መስለኩም ኣነ when these things happen to you I want you to remember this one thing ከምዚ ነገር ሓደ ሰብ ወይ ሓንቲ ሰብ ካብዚ የለ ኣምፅኡ ኣብ ዘለፋን ፀርፍን ውርደትን እንተውሪድልካ ነዚኣ ክዝክር ኩሉ ግዜ የተሓሳስብ እንታይ ኣሳ ድማ hurt people ዝተበደሉ ሰባት ዝተገፍዑ ሕማቅ ነገር ዘጋጥሞም ሰባት ንሰባት ሕማቅ ይገብሩ ይብሉ ለባማት ኣስተውዕሉ ለዚያ ነገር እዚኣ ኣብ ሂወቱ ዝተበደለ ብሕማቅ ኣተዓባብያ ብሕማቅ ክስተታት ዝተበደለ ሰባት ንኻልኦት ክብድል እዩ ዝጅምር ኣብ ኩሉ ረእይዎ ብዙሕ መፅናዕቲ ተኻይድሉ ሕማቅ ኣብ ሂወቱ ዘጋጠሞ ፅቡቅ ምዕበያ ፅቡቅ ነገር ዘየጋጠመ ሰብ ንኻልኦት ከዋርድ ክፀርፍ ክንዕቕ መግለጹ ዘይብሉ ቃላት ፀርፍታትን ዘለፋን ክድርቢ ፀገም የብሉን ምክንያቱ ኣብ ሂወቱ ብዙሕ ግዜ ዝወረዶን ዝፈልጦን ስለ ዝኾነ ትንሱ ዝተበደሎ ብኡ ገይሩ ንኻልኦት ሰባት ክብድል ይጅምር እሱ ጥራይ ከይኣክል እዚ ሰብ እዚ ብገለ ኢሉ ሓላፍቲ ኮይኑ እውን ነቲ ቀደም ኣብ ነፍሱ ዝወረደ ከም ሕንሕንን ኣብ ሰባት ከውፅኦ እዩ ዝፍትን ስለዚ ሓደ ሰብ ወይ ሓንቲ ሰብ ካብዚ የለ መፅዩ ክንዲ ገለ ፀርፊ ወይ ዘለፋ እንተውሪድልካ ወይ እንተውሪድልኪ ቀዳመይት እንታይ ክዝክሩ ይደሊ እዚ ሰብ እዚ ዝተበደለ ሰብ እዩ ክንዲ ተሓርቁን ትጉህዩን ትበሳጨውን ክድንግፁሉ ይግባእ ብቻ ከምዚ ኣስተውዕሉላ ሓደ ሰብ ኣምፃ ኣቢሉ ገለ ምስ በልካ ኣታ ሕማቅ ቃላት ክድርብያ ይተሓዘሉ ብዙሕ ስለዚ ወዲ ሸርሙጣ ወዲ ከምዚኣ ኣታ ከምዚ ኢሉ መዓት ፀርፊ ተደርቢልካ ኣብኣ ከለኹም እንታይ ሓሰቡ ኦ ማይ ጋድ እዚ ሰብ እዚ ኣተዓባብያ በዲልዎ ሂወት በዲላቶ እያ እንተዘየለ ከመይ ገይሩ ካብ ዚሮ ተበጊሱ ምክንያቱ እዚ ረሳሕ ቃላት ክድርቢ ከሎ ኣብ ርእሱ እንታይ ከም ዘሎ መክቲ ከም ዘይብሉ ኢኻ ትፈልጥ ምክንያቱ ፊልተር የብሉን ሰብ እዚ ኩልና ንሓርቕ ኢና ኩሉ ሰብ ይሓርቕ እዩ
التبسلات أبي زلوا حرك عنك وحط عبيلك حرايم معجن تاخذ دليخا كمي مالت كاي حرك عنك وحط عبيلك أتي نزيد أبز درجة زك زي كعلى رؤسه ولا بزح أمام زي حازة بزح فلت زي حازة جن سمع مسبلة نتأنواري أب رؤسه تخزين زلوا بزح بوتا حيزلوا زلوا سندي نوعه كتف يجمر سلازي ناتو دخمت ناتو صقامي زنغرك زلو حاجز يدلين له كمزيه تعبابياي انا زق على تزنعي ايحفرننيو سقيل خضر بيه يزبلك زلو نسخه وي نسخه كوميكون كنت فلتي خبرقص سلازي نسخه وي نسخه كوم سلازي كونكي اتزبل زلو انتي مالتيو ابي وتو زقاطو ماي زنغرك زلو كدنغصلي زلكا تارقلي غباكا كدنغصلاي زلك مخنياتو كاب زيرو تبغيسو حما ززارب سب أنا بيوتيكم يزبل زلو نعخذي فلتكا نعخذي فلتكي حافيلو كصارفن تجمر نفسه يواردالو كدنغصلو طريقا زلكا مزم وددار ترغم يبلون كصرفته جميركا نابتناتو درجه سلاز وردكا يحغس صرف مسدد كالو كبرو يزحرم مخنياتو ابناتو درجه مصيخالو لها ازيا قداميتيا تخاليت انت people with bad mouth حماق زربا حماق صرف زلوم سبات كابزيوم حمش نجارات إيوم أستوعلوا لهم قدامي زي تمهارو سبات درجة فلتتهم تحتي مخنياتو حادث تمهاري زمزازن سب انتاي زارب يفلتي نسخة كنت قال الديجر تسكيمكا ود شورموط أيل كان حادث سبا يتصحفني غا زي حفرك عليم يا زي قال قالات أيكونن كصحفسي نورمال كسبات قبلو خلون يحفركاي نعقد يكون اسمعك كوصوا خلوسي يحفركاي سلازي قدامي حما صرف زصرف سب بزيك على العالم زي تمهار سبي زي تفلط لكم ولا في دلات قصيرو خون خلي بانجليش كصرف خلي جن جينا في دلات قصيرو هيمنتي اطفي امبر اي تمهارن اي تغيرن اتحساسبو ازي صبيبي زي فلتو كاليتي هيز ان هابي مسبزي حقوس هيكون حقوس سب ولا حماق الكايو حماق يملسن مخنياتو حقوس كاب دغ يمصني እዚ ሰብ እዚ ስለምታይ ፀሪፉ ለትፈልጡ ዶ ስለዚ ሕጉሶ ነቲ ብስጭት ውሽጡ ዘሎ ስለዚ ተፈኦ ከምዚ እግርግርግር ምሸብለካ ውሽጥኻ ሽዑ ምሰምለስካ ቁርብ ዝግብለካ ልክዕ ከምኡ ድማ ክንዲ ገለ ፀርፊ ካብ ዜሮ ኣምፅኡ ዝድርቢ እንታይ ገይሩሎ ኣብ ውሽጡ ጓሂን ብስጭትን ፀርፍን ጥራይ ስለዚ መለ ንዑ ከምልስ ከሎ ርግኣት ክስምዖ ይኽእል እዩ ስለዚ ኣይተሓስሉ ሳልሳይ ኢንሰኪር ዘይተኣማመን ሰብ እዩ ክንዲ ገለ ፀርፊ ዝድርቢ مخنياتو زتأمامن سب نعبنت ندد زصرف عد خبرت زلو نديو زفتو نديو زخبر ناي كالوت عد يصرفني عدك ساب كندي دقيمه كميلا كم زعبيت يفلتيو سلازي ود شورموطا زاكل قالات ود خنزي كمزي كبل كلو كساب كندي كبرت ناي اديون ناي سدرا بيتون كم زي بوليز نغركا زلو اتني انتاي زبل كم تلك أنا نفسها نخالوتكم رأيهم يزبلتي لبونا قدس متحفون سلازي نسدرون بيتسبون سلازي يخبر سبزي ناي كالوت بيتسب نخبر عيش بينيغا أديو زخبر ناي كال أدي ناي كدني زخبر حفتو زخبر ناي كال حفتي يخبر حو زخبر نخالوت أحوات يخبر سلازي إزي سلازي يبلو كتف يخبر راب أيتي دنقرنا اللو سوري قلت أخنا زارب سلازي دنقرا يحماق زربات زارب مخنياتو دنقرنا جيجا يكونن كتفلتو زالكم وي كحماق يكونن سب كفطر كل غزي دنقري بدنقرنا خا مقصال كن ناتكاسن في الناس لزخونه صرفي زغير تاناي مودا تادما ايديت يبلوا تاي مالتي ايديت حادثه تماهيرو زيك يرسب مالتي زسمع مخير كايو نغير كايو زيك يرسب ايديت يلو يصوعوا سلازي انوحي يالخو وراي ليد ما قداس لزخونه قصر خلته regain your power هاي مالتي زغ نتي كالو سبات بزلفك على الخاز زلوخ قديفك أبيوتك نتناتك زلك power so you can't control everything but you have control on how to respond أبيوت بزح نجارات نحنا كنقوا عصر زي نخلال بزح نجارات كم زبالكم جنا من السبات زربا موروار كنتات فصاميتات نجارات نحنا كنقوا عصر ما ينخلنينا انتي كنقوا عصر نخل نحنا انت عينت قبره ملس نهب ساده ما يقداسي سب صريفك زليفك اواريدك كمز غيرك ديكونس نسخه كميتريو لك كم زبلكوا بزح حما صرف مصرفني انت كبلالني مسكيناي ريسبونس ناتاي غبره ملس ناتاي كند صرفي وتدنقصلو تدنقص حما عقاطيمك سوري بخميك حجزك خلبام تخينك انت غزيت زيبلكخ شلل بمبال تحالف no one has
a power over you unless you give it to them ዝኾነ ይኹን ሰብ ኣብ ልዕሊኻ ስልጣን የብሉን በዓልኻ ስልጣን ተዘይብካዮ ዝበሎ እንተበለ ዝገበረ እንተገበረ ኣብ ልዕሊኻ ስልጣን ዝህልዎ ንስኻ ስልጣን ተሂብካዮ ንሱ ዝበሎ ክትቅበሎ ተጀሚርካ ብናቱ ኣገላልፃ ንነፍስኻ ዲፋይን ክትገብራ ተጀሚርካ ጥራይኻ ስልጣን ሂብካያ ዘለኻ እምበር ዝኾነ ሰብ ናቱ እዩ ፀርፊ ንዕኡ ዝመልከት ንዓኻ ኣይኮነን ስኻ ኣብ ሂወትካ ትምልከት ዝፈልጡኻ ከምኡ ከምዘይኮንካ ይፈልጡኻ እቶም ዘይፈልጡኻ ግን anyway ኣይፈልጡኻን it doesn't even matter ስለዚ you are in control of your life and your choices decide your own destiny ናይ ሂወትካ ተቆፃፃርን ሂወትካ ንስኻ ኢኻ ትቆፃፀራን ትመልካን ሂወትካ ድማ ውፅኢት ናይቶም ዝተፈላለዩ ትመርፆም ምርጫታት ሕማቅ ምስ ፀረፈካ ሕማቅ ምስ ኣጋጠመካ ንስኻ ግን ብፅቡቅ ክትሪኦ ምጅማር ምርጫ እዩ እዚ ምርጫ እዚ ድማ ንሂወትካ ንሱ ዝውስኖ ናይ ሓደ ሰብ ሽሙ ዘይተጠቕሰ ጥቕሲ እያ እዚኣ ጃክ ከነፊልድ ዝተባሃለ ሊቅ ሰለስተ ነገራት ይነግረና you need a control over three things ሰለስተ ነገራት ክንቆፃፀር ይምዕደና ቀዳማይ control what you think ኣተሓሳስባና ክንቆፃፀሮ ክንክእል ኣለና እዚን ሰለስተ ዘይቲ ተቆፃፂርና ኣብ ሂወት ክንዕወት ኣይንኽእልን ኢና ሰላም ዘለዎ ሂወት ሕጉስ ዝኾነ ሂወት ክንሕልፍ ኣይንኽእልን ኢና ቀዳመይቲ we have to control what you think ሓሳብና ብዙሕ ኔጌቲቭን ኣሉታውን ኣተሓሳስባ ኣለዎ control ክንገብሮ ክንክእል ኣለና ክንቆፃፀሮ ክንክእል ኣለና ንገሊኦም thank you ኢልና ክንሓልፎም ኣለና ካልኣይ what you visualize እንታይ እዩ ዝረኣየካ imagination ወይ visualization ነቲ ንስኻ ክትበፅሖ ትደሊ ከመይ ጌርካ ትሪዮ ነቲ ዝፀረፈካ ሰብ ክትሃርሞ ዶ ይረኣየካ ነቲ ዝፀረፈካ ሰብ ክትምህሮ ከተዕብዮ ይረኣየካ visualization ከምኡ ድማ ብሂወት ነቲ ክትኮነ ትደሊ ብስእሊ ትሪዮ ዶ ንኣብነት ዝለዓለ ደረጃ ትምህርቲ ክትበፅሕ በፂሕካ ይረኣየካ ዶ ወይስ ደንቂርካ እዩ ዝረኣየካ ስለዚ visualization is very important ታሳልሰይቲ ድማ the actions you take እቶም ትወስዶም ኣብ ሓንጎልና ዘሎ ኣተሓሳስባ ነታ ኣተሓሳስባና ብኸመይ ንሪዮ ሳልሳይ ድማ እንታይ ዓይነት ስጉምቲ ንወስድ እዚኦም ሰለስተ እዚኣቶም ኣብ ሂወትና ዕውት ድዩ ዘይዕውት ሂወት ንኽነብር ንሳቶም እዮም ዝውስንዎ ንቐፅል number 3 goals versus the process ኣብ ሂወትና ክንዕወት ከም ዘለና ዕላማታት ከም ዘለውና ክንገብር ከም ዘለና ብዙሕ ግዜ ይዛረብ ብዙሓት ካልኦት እውን ዝሕብርዎ እዩ ዕላማ ዘይብሉ ሰብ ናብ ዕላሙ ክበፅሕ ኣይክእልን ናብ ዝኾነ ክበፅሕ ኣይክእልን ምክንያቱ ናበይ ይኸይድ ከም ዘለዎ ኣይፈልጥን እዩ ስለዚ ዕላማ ኣገዳሲ ምዃኑ ዕላማታትና ድማ ስማርት ክንገብሮም ከም ዝግባእ ታይፖ ጌጋ ኣሎ እዚ ፓውንድ ዝመስል ዘሎ ጌጋ ስማርት ማለት ንፈልጦ ኢና ካልእ ቪድዮ ገይረ ኣለኹ የግዳስ የስ ዕላማ ክንገብር ኣለና እወ ነቶም ዕላማታትና ንምጭባጥ ቀፃሊ ዝኾነ ስራሕ ክንሰርሕ ክንክእል ኣለና ዕላማና ሓደ ኣገዳሲ ክፋል ናይ ሓጎስና እዩ ናብኡ ክንበፅሕ ከለና የግዳስ ሓጎስና ምስ ምብፃሕ ናይ ዕላማታትና ክንኣስሮ ኣይግባእን ትምህርቲ ጀሚርና እንተለና ድሕሪ 3 ዓመት ዝውዳእ እንተኮይኑ ድሕሪ 3 ዓመት ክሕጎስ ኣይንበል ጌጋ እዩ እዚ ኣብቲ ትምህርትና ተምሃርና ክንሕጎስ ክንክእል ኣለና እዚኣ ከነስዕለላ ኣለና ብዙሓት ሰባት ንገብረ ኢና ምስ ተመርዓኹ ክሕጎስ እየ ምስ ወለድኩ ክሕጎስ እየ እዚ ሕማም እዚ ምስ ገደፈኒ እዚ ከምዚ ምስ ኮንኩ ኖ ኖ ኖ ኖ ሕጂ ኢኻ ክትሕጎስ ዘለካ ምክንያቱ ድሕሪ 3 ዓመት ጋራንቲ የብልካን ንሕና እኮ ክንህሉ ኢና ኢልና ኢና ፕላን ንገብር እምበር ክንህሉ ምዃንና እኮ ጋራንቲ የብልና ስለዚ ነዚ ሕጂ ኢና ክንጥቀመላ ዘለና ኣብዛ ሕጂ ክንሕጎስ ኣብዛ ሕጂ ክንገብሮ እንደሊ ክንበፅሖ ክንፍትን ኣለና ናይ ሕጂ ንገብሮ ውፅኢት ድማ እዩ ሂወትና ዝኸውን እምበር ናይቲ ዝገበርናዮ ፕላን ጥራይ ኣይኮነን success is not a key to happiness እዚኣ ኩሉ ግዜ ክዝክርዋ እዩ ዝደሊ ዓወት ዕውት ምዃን ኣብ ሂወት ኣድላይን ፅቡቕን ነገርን እዩ ዓወት ግን ረቋሒ ኣይኮነን ሕጉስ ንኽትከውን እቲ ቀንዲ ረቋሒ ኣይኮነን በንፃሩ ሕጉስ ምዃን ቀዳማይን ኣገዳስን ረቋሒ ኣብ ዕውት ንኽትከውን ኢና እዚአን ዝተፈላለዩ እወን ዓወት ናይ ግድን ኣይኮነን ሕጉስ ንኽትከውን ሓጎስ ግን ኣገዳሲ እዩ ዕውት ንኽትከውን ስለዚ ስለዝተዓወትካ ናይ ግድን ክትዕወት ከይመስለካ ኖ ብዙሓት ኣብ ዓወት ምስ በፅሑ ዝለዓለ ሓጎስ ይስእኑ እዚ ድማ ብዙሓት ሰባት እውን ትድውሉ ለይኹም ኣነ እውን ኣብ ሂወተይ ዝነበርኩ እዩ ትምህርተይ ወዲየ ስራሕ ተረኺበ ክሕጎስ የብል ነይረ ኖ ከምኡ ይኮነን ሓጎስ ቅድም ሓጎስ ኣብ ካልእ ነገር የስ ስራሕ ኣበርክቶ ክህልዎ ክእል እዩ ዕላማታትካ ኣበርክቶ ክህልዎም እዩ ሓጎስካ ግን ምስኦም ክትሓሓዝ የብሉን ሓጎስ እንተለካ እዚኦም ነገራት እዚኣቶም ንኽትበፅሖም ዝቐለሉ እዮም ስለዚ ካብ ክልቲአን መጀመርያ ሓጎስ ክንመርፅ ኣለና ከመይ ጌርና ንክልቲአን ከነተሓሓዘን ንኽእል ዝሕጉሰና ዕዮ ብምስራሕ ክንዕወት ተፈቲና ንክልቲአና ብሓንቲ እምኒ ክልተ ዖፍ ምህራም ኸውን ዘሕጉሰና ዕዮ
ምናልባት ስራሕና ዘይሕጉሰና ክኸውን ይኽእል ግን ኣብ ትርፊ ግዜና ዝሕጉሰና ነገር ክንገብር ክንብገስ ኣለና ዝሕጉሰና ነገር ተገይርና ዕውታት ንኽንከውን ዝበለፀ ዕድል ኣለና መዓት ሪሰርች ብዙሕ ዝተፈላለዩ ሪሰርች ድማ ሕጉሳት ሰባት ዝለዓለ ዕድል ኣለዎም ንክሕገሱ ነዚ ፕሩፍ ክገብርዎ ደጋጊሞም ክኢሎም ኣለዉ መጽሐፍ ኣላ the happiness advantage ትብል መጽሐፍ ኣላ by ሽማይ ዝክሮኒ እንጂ እዛ መጽሐፍ እዚኣ ብዙሕ ሪሰርቻዊ ብመጽናዕቲ ዝመፅእ ውፅኢት ትትንትናው ሕጉስ ክሳብ ክንደይ ሕጉሳት ሰባት ክሳብ ክንደይ ዝበለፀ ዕድል ናይ ዓወት ከም ዘለዎ ማለት እዩ ራብዓይቲ we all have insecurities ኩሉ ሰብ ዘይምትእምማን ኣለዎ ንስኻ ወይ ንስኺ ጥራይ ኮንክን ኣነ ዘይተኣማመነሉ ነገራት ኣለኒ ማንም ሰብ ድማ ዘይተኣማመነሎምን ዘሰክፎን ነገራት ኣለዎ ስለዚ ዘየሰክፉኻ ወይ ዘየተኣማመኑኻ ነገራት ብምህላው ክትዓብጦም ክትሽፍኖም ኣይኮነን ናይ ግድን ኩሉ ሰብ ከምኦም ዘለዎ ክንፈልጥ ኣለና ስለዚ መብዛሕትኡ ግዜ እንታይ ክንከውን ንደሊ ከምዚ ሓንቲ ጉድለት ዘይብሉ ሙሉእ በቃ ሱፐርማን ኩሉ ነገር ኮምፕሊት ዝኾነ ከምኡ ኮይና ክንቀርብ ኢና ንደሊ ነቲ ጉድለታትና ሸፊና ሓባቢና ጌጋ But the truth is, the most powerful moments in life come from accepting that you are fundamentally insecure. ስለዚ እቲ ቀዳማይ ልቦና ወይ ለውጢ ኣበይ ዝመጽእ ንስኻ ኢንሴኪሪቲ ወይ ከዓ ዘይምትእማን ጎደሎታት ከም ዘለካ ብምቕባልን ንዕዑ ናትልካ ብምቕባል ንዕዑ ከም ዘሎ ብምርኣይን እዩ ምክንያቱ ጉድለት ድኻምነት ከም ዘለካ እንተ ተቐቢልካ እንታይ ትገብር ድኻምነታትካ ተማሂርካ ዓቢኻ ክትቅይሮ ትደሊ ድኽመት ዘይብልካ ኮይንካ ኣክት ትገብር ተኮይንካ ከም ዘይብልካ ኮይንካ ንሓንጎልካ ትእምነን ተኮይንካ ኣይትመሃርን ኢኻ ኣይትዓብን ኢኻ ኩሉ ግዜ ድማ ኣብታ ቁፅሪ ሓደ ኣብታ ድንቁርና ዝበሃል ጠጠው ትብል ድንቁሮ ዝበሃል እኮ ክመሃርን ክልወጥን ዘይደሊ ማለት ኮይ ክመሃር ከም ዝኽእልና ነገርካዮ ተማሂሩ ክልወጥ ንዘይክእል ኮይ ሰብ ደንቁሮ ዝብሎ እምበር ንክመሃር ዕድል ንዝሰኣነ ይኩንካ ደንቁሮ ትብሎ ንክመሃር ዕድል ናይ ትምህርቲ ንዝሰኣነ ደንቁሮ ተልካ እስኻ ኢኻ ደንቁሮ ምክንያቱ እዚ ሰብ እዚ ዕድል ኣይረኸበን ዕድል ረኺቡ ክዓቢ እናኻለ ዘይክእል ሰብ ንዑ ኢኻ ደንቁሮ ምክንያቱ ዕድሉ ክጥቀም ዘይክእል ሰብ ሰነፍ ማለት እዩ ስለዚ ነቲ ዘለና ስንፍናታትን ድኻምነታትናን ብትምህርትን ብፃዕርን ናብ ፀጋታትናን ናብ ሓይልናን ክንልውጦም ኣለና ሳድማ እታ ልቦና ተሓምሽተ ልክዕ ምሳያ ትኸይድ you learn better by doing ክንመሃር ከለና ኣብ ቤት ትምህርቲ እንታይ እዩ ኩሉ ግዜ መምህር መጀመርያ ኣብ ኤርትራ ተኮይኑ ይፅሕፈልካ ሽዑ ይገልፀልካ ሽዑ ይህበካ ሽዑ ፈተና ይመፅእ ሽዑ ትፈልጦ ዲኻ ኣይትፈልጦን ትግምገም ኩሉ ግዜ ሰብ የርእየካ ይምህረካ ሽዑ ንስኻ ትገብሮ ህይወት ግን ከም ኣይኮነት ነፍሲ ወከፍ ምዕራፍ ናይ ህይወት ዘርእየካ የለን ሰባት ከሪዩኻ እንተኮይኖም ዝኾነ ፍሉይ ነገር ክትገብር ኣይትኽእልን ኢኻ እቲ ዝበለፀ ነገር በዓልኻ ብተመክሮ ክትመሃር ከለኻ እዩ ንኣብነት እንታይ ማለት እዩ ሓደ ነገር ክትገብሮ እንተኮይንካ እዚ ኣነ ዝገብረልኩም ዘለኹ ቪድዮ ዝኾነ ሰብ ኣይመሃረንን መጀመርያ ኣዝዩ ሕማቅ ኳሊቲ ቪድዮ ሕጁም ብሉፅ ገብር ኣለኹ ማለት ኣይኮንኩን ግን ብተመክሮ እዩ እቲ ዘለኒ ፍልጠት ደረጃ ዘለኒ ንቕሓት ተጠቂመ ሓድሽ ነገር ክትፍትን ከለኻ ነቲ ንዓኻ ዝመስለካ ክትገብሮ ክትጋገኻ መጀመርያ የስ ክፋልናት እዩ ግን መዓልታዊ ንእሽተይ ነገር ኣረምካ ንእሽተይ እናወሳኽካ ንእሽተይ እናቀየርካ ሰባቱን ርእቶኦም እናሃቡኻ እዚኣ ተብድላ ኣለኻ እዚኣ ወስኸላ ድሕሪዩ ናብ ሓደ ዝበለፀ ነገር ንኽትበፅሕ ይከኣል ማለት እዩ ስለዚ ኩሉ ግዜ እዚኣ ክንፈልጥ ኣለና ዕቤት ብትምህርቲ ብስራሕ እምበር ብወረቐት ጥራይ ሰባት ነጊሮምካ ርኦምካ ጥራይ ኣይኮነን በዓልኻ ትመሃሮ እውን ብዙሕ እዩ ዘሎ ኣብ ሂወት you don't learn to work by following rules wow I love this one ኣብ ሂወት ከመይ ጌርካ ከም ትኸይድ ሰባት ይነግሩኻ እዮም ብሽክሌታ ከመይ ጌርካ ከም ትዝውራ ፅቡቅ ጌሩ ሰብ ተነጊርካ ኣይትዝውር ኢኻ መጀመርያ ክትከይድ ኣለካ ክትወድቕ ኢኻ ክትረም ኢኻ ትንሲ ኢኻ ድሕሪኡ ክትክላ ኢኻ ልክዕ ከምኡ ድማ ይተሓቀኛ ወይ እቲ ፕራክቲካል ኖውሌጅ ዝበሃል ኣብ ሂወት ብሰባት ዝበሉኻ ኣብ መፅሓፍ ዝተፃሕፈ ቪድዮ ናይ ጆርጃ ኣይኮነን ዘምፅኦ ንዑ ነዚ ዝበሃል ዘሎ ክትነብሮን ተጀሚርካ ክትወድቕን ክትንስን ከለኻ ኣብኡ ዝመፅእ ተሓቀኛ ፍልጠት ዘዕብየካ ዝልውጠካን ድማ ኣብኡ ዘሎ ስለዚ ክንጋገን ክንወድቕን ክንትንስን ክንብገስ ኣለና ልክዕ ከምቲ ናይ ምኻድ መጀመርያ ክንከይድ ከለና ቆልዓ ከምዚ ግበር ዘይኮነስ ፈቲኑ ወዲቑ ትንሲ እዩ ዝመሃሮ ብሽክሌታ ክንመሃር ከለና መኪና ኩሉ ደሰይም እዩ ብምግባር ኢና ተማሂርናዮ እዚኣ ጥቕሲ ካብ ሪቻርድ ብራንሰን ዝተባሃለ ዝመፀት እያ ካልእ ጥቕሲ እውን ኣላቶ if somebody offers you an amazing opportunity but you're not sure you can do it just say yes እንታይ ማለት እዩ ሓደ ሰብ ሓደ ፅቡቕ ዕድል እንተሂቡካ ብጣዕሚ ደስ ዝብለካ ናይ ስራሕ ናይ ዕቤት ዕድል እንተሂቡካ ንስኻ ግን ዘይትፈልጦ ተኮይንካ እንታይ ክትብል ኣለካ ኢልካ ሕራይ
يقني اللي أي تفلطوني هاكو يقني اللي تبل شو أنت تقبر تمهرت تجمر كتيف كاتب محر أي كولوني تبالي بلا ريتشارد برانسون هذا عبي بليونير كبابا عسرته عبيت كامبانيتات عوتات كمسرت زخالة بعالم فلو يشمن كبرن زوهابو entrepreneur billionaire تايبلنا له سبات عدل تيبهم كا أي كولونيال كايت أي تترفو إتو تمهرو تقبل كا تمهرو شعوب بجيجام بنتاش ممكن تعبيها من البات زي كيف كذا يكسوق خير ما اسقط له خاينهم سلازي نتستوها بكعدل أي تنفقو تقبل كا تتقملو ويجيب لنا سلازي زانا لو متمرتي كمي جيرنا بمستوعب نبر استفلا لنجر زمتنا علوتاو تحساسبان علوتاو نجراتن علينا كمي جيرنا نفسنا معباي حقوس مدلاي سلام قسانتن زلو هيوت نمركاب تطعمنا الى قريبا توم كم وترو نز تمرتي نراهم تعبيو صبو غبركم شمي جورج درار بحال ابز جي درار بزحنات تمرتاتون علني تخاتاتلو ابز تمرتنا لومي دس زبالكم اب كومنت وتوسغلو اب كومنت غبروا لي دحريفتيخما لايك غبروا كمون ناب كالوت حواتكم شير كتغبروا تخولنا بالكم نايلومي ابز ودي يالكم اب كالك ساب نراخب دحنكونو تشازو محواتي تشاو